فرق كفال مريتا أب أهجر أوروبا اتسترف فرق دما أب إيشاي زركب مأكل سحبت كلت أهجرات ويدما مسجاجريت دلدل كلت إنا أهجرات بمبال كنت وعن خالنا سلت أنتات معرباوي خن مبرق أو علم أب جزيهم معطى كحكي حميم بس مغنيات دما نخلتيو علامات زوكل حدش مننات كتفت رات غصيبة ناي معرباو علم والكاونات كاب مبرق محبراو كبرتات كاب معرباوين فلسفنا كاب مبرق أو علم دما سرعة هيمانوت بموساد نخلو أو هيدا التغيير عدن نقيت هاجرة هيمانوت كريستنا يخون مسلمنا ولون أيهود أبزا هاجر تنحيلنا أسفيحنا نريو ناتي بمبال زخور علو مستنكراو تاريخات هلون زمناوية هاجرة بعبيت إندستري أفيشن بمفراي أطورات كينات بصفحات نايكدان إندستري تاتا ببلوت إنت ناي فيلم برودكشنا معالتاوي أمل العالم سما كل عالز وعل هاجرة فيلم تاتا بلوتاتن ناب كل خرنعات العالم زبطحن بمخانم برقص نسخاتكم من حدا أوان بفقر فيلم تاتا تسنيفكم نيركم يخم سبات كدان نخجزقو نابوتيك مسخدو شيء تي سرحات زهاجر مخانو مسزنقروم بكواليتنا يتخدان فتسيمو ما يتقراتورنيم قلت فندو سمان قرنا دولكمني لومي نهاجر تركي نهاجر كمال آتاتورك زدهسس مدبينا حيزنا متينا زلنا سناي مكتتال كمال آتاتورك كاب شحن شعات ميتن عسران سلستن كساب شحن شعات ميتن سلاسان شمونتن عامة مهرت نعسر تحمشت عامتات بريزيدنت ترك خينو زمرحة اتشدش تميت عامتات تقطيرو زنبرة أوتومان إمباير نخبقعن إذا نايلومي ريبابليك تركي نخد فترن مخنيات زخونة أبو هاجر تركيو نمبزحتنا آتاتورك سم أبويز مثلنا يخنبر آتاتورك نتزمناوي ترك نخد فتر استتصاوتو متكاتا زيبلو استواطو أفلطون مهاب بشحن شعات ميتن سلاسان 4 عام مهرت ببارلما ترك استوهبو ناي معرق متصوع خينو أبو تركي زبل ترجم دمالو اتقنوع سموغن مصطفى كماليو زبهال هاجر تركي 85 مليون حزبن شوعات ميتن 7 شح 400 كيلومتر صفحات مريتن زلوا هاجرة 300 ويت كاب مريتا أب أهجر أوروبا اتسترفة 9 شوعات ميتاويت دما أب أهجر إيشيا يركب فرق إسطنبول كتماتات إهديرنن تاكير داغن أب أوروبا نرأسه كتماء أنكارا حويسكا كم إزمير بورسان أنتاليان زعمسلا كتماتات دما أب أهجر إيشيا يركبا تركي نايرومان بايزانتاين أوتومانن كالوت 11 استفلاليو عبيت سلطانتاتن حنبرت زنبرت هاجرة كتما أنكارا ناير 14 عام تاريخ زلوا أب تاريخ رومان بايزانتاينن أوتومانن وسان تراز نبرا كتمايا مسكالوت عبيت كتماتات تركي بمنت اتقار مستزحل زبل كونتات عيران قدأت تهانانصان دما سما بفولي تلعال كتمايا كابش حنت شعات ميتن 13 عام مرت جميرة نزحلفة 100 عامتات رئسة كتمات هاجر كوينا التقلقل زلا كتما دمايا نتي ببلوصنتو اب تهاجر اب قداماي درجات زسرع ميدل ايست تكنيكال يونيفرسيتي حويسكا نا يونيفرسيتي انكاران يونيفرسيتي هاسيتيبن كتما كوينا قطر نبرتا دما 5.8 مليون ابيلو يقمت እዚ ድማ ኣብ ቱርኪ ብብዝሒ ህዝቢ ካልአይ ትዝዓበየት ከተማ ይገብራ ኣብ መንጎ ጸሊም ባሕርን ማርማራ ባሕርን እትርከብ ናይ ቀደም ኮንስታንቲኖፕል ናይ ሎሚ ኢስታንቡል ከዓ 15 ሚልዮን ህዝቢ ነብርዋ ብብዝሒ ቁጽሪ ነበርቲ ይኹን ዕብየት ቁጠባ ካብ ከተማታት ቱርኪ እትወዳደራ ዘይብላ ከተማ ድማያ ኢስታንቡል ኣብ ዓለምና እታ እንኮ ኣብ ክልተ ኣህጉራት እትርከብ ከተማውንያ 34 مئتاويت كفالتا كتما أب أوروبا اتسترفة 66 مئتاويت دما أب أهجر إيشيا يزركب اتنا أهجرات أوروبان إيشيان زفلالي دلدل بوسبوروس دما نكتما إسطنبول أب كلتي مغلا أب أوروبان إيشيان زركبو كلتيهم كفالات تا كتما كا بتناي علمنا زنوحة أب أير زن صافف دلدل زخنة دلدل بوسبوروس يرخبو قروم تريد كتما إسطنبول نمعزابن أب مونغو معرابن مبرقن بمخان ننفاسات كلتين أهجرات أب حدا جزي كتستمغرو مست دليل دما أب تحت دلدل بوسبوروس ناي جالبا قعزو كبرو
እቲ ከባቢ ልዑል ክፍሊት ዝሓቶ ሆቴላት ዘለዎ ሃብታማት መራኸቦምን ጀላቦኦምን ዝዕሽግሉ ተፈታዊ ክፋልታ ከተማ እዩ። ናይ 700 ዓመታት ታሪኽን 67 ሜትር ቁመትን ዘለዎ ግንቢ ጋላታ ከዓ ምልክት ከተማ ኢስታንቡል እዩ። ቱርካውያን መጻምቲ ንኣፍቀርቶም ናይ ሰርፕራይዝ ቀለቤት ከኣስሩለን ምስ ደልዩ ንግንቢ ጋላታ እዮም ዝሓርዩ። እዚ ናይ 360 ዲግሪ ሙሉእ ትርኢት ዘለዎ ግንቢ ኣብ ኣጋ ምሸት ፀሓይ ክትዓርብ ክትሪያ ምስ ትደልውን ተመራፂ ቦታ እዩ። ንመስጊድ ሶፊያ ድልድል ቦስፖሮስን ብትሕቲ ድልድል ንዝሓልፋ መራክብ ንምርኣይውን ግንቢ ገላታ ተመራፂ ስፍራ እዩ። በብግዚኦም ዘጋጥሙ ምንቅጥቃጣት ምድርን ባርዕ ሓውን ዝየዕነውዎ ካብ ነዊሕ ዓመታት ጀሚሩ ምልክት ከተማ ኢስታንቡል ኮይኑ ከገልግል ዝጸንሐ ግንቢ ገላታ ዙርያኡ ብማረኽቲ ሬስቶራንታትን ምቁር መግብታት ብዝሸጣ ኣብያተ መግብን ዝተኸበበ ብምዃኑ ኣብ ገሊኡ ኮፍ ኢልኩም ንጹህ ንፋስ ምስቲ ምቓር ከይትርስዑ። ነታ ስካይፎል ዝተሰመየት ናይ ጄምስ ቦንድ ፊልም ርኢኹም እንተደኣ ኮንኩም ነዚ ቦታ ክትዝክርዎ ትኽእሉ ኢኹም። ናይ ከተማ ኢስታንቡል ዝዓበየ ማእከል ዕዳጋ ወይ ድማ ዘ ግራንድ ባዛር ዝበሃል ናይ ምድርና ናይ መጀመርያ ሞል እዩ። ቅድሚ 570 ዓመታት ብኦቶማን ቱርካውያን ዝተሃንጸ ሞል እዩ። ብምንቅጥቃጥ ምድርን ባርዕ ሓውን ደጋጊሙ ዝዓነወ ህንጻ እኳ እንተኾነ ደጋጊሞም ብምህናጽ ግን ክሳብ ሎሚ ኣገልግሎቱ ክቕጽል እዮም ኣኽኢሎሞ። እዚ ማእከል ዕዳጋ 30 ሜትር ስፍሓት 4000 ድኳናትን 21 ኣፍ ደጌታትን ኣለዎ። ነበርቲ ኢስታንቡልን በጻሕቲ ዓለምን ቀጻል ዝበጽሕዎ ሞል ድማ እዩ። እቲ ሞል ድማ እንዳ ኣቑሑት እንዳ አጭርቅቲ እንዳ መንጻፍ እንዳ ቀመም እንዳ ቅርሲ እንዳ ሴራሚክን ካልእን ተባሂሉ ይፈላለ። ንብረት ክትገዝእ ናብ ዝሞል ምስ ተኣቱ ምስ ነጋዶ ዋጋ ዕዳጋ ክትገብር ጉደለለይ ናይ ቤተሰብ ግበሮ እንዳበልካ ዋጋ ክትከራኸር ምፍታንን ንፉዕ ዓዳጋይ እምበር ጨቕጫቂ ዘብል ኣይኮነን። ናብዚ ማእከል ዕዳጋ ንመጀመርታ ግዜኻ ትኸይድ እንተደኣ ሃሊኻ ጻዕቃ ዓደግቲ ዘለዎ ኣዝዩ ሰፊሕ ብምዃኑ መውፅእ ኣፍ ደገ ክጠፍኣካ ይኽእል እዩ። ስለዚ ብንግህኡ ኣቲኻ ቀልጢፍካ እንተወጻእካ ዝምከር። ንብረት ክትዕድግን ዋጋ ክትከራኸረን ውዒልካ ምስ ዝደኽመካ ኣብቲ ውሽጢ ሞል ኮፍ ኢልካ ተዕርፈለንን ጥዑም ሻሃ ሃገረ ቱርኪ እትሰትየለንን ከምኡውን ምቁር ሕብስቲ ሃገር እትቐምሰለንን ካፈታትን ሬስቶራንታትን ኣለዋ። ኩነታት ኣየር ኢስታንቡል ቁሩብ ኣገራሚዩ። ቁሩብ ሙቕ ዝበለ ኩነታት ኣየር ዘለዋ ከተማ ብምዃና ውርጭ ዝዘንባ ዘይክትመስል ትኽእል እያ። እንተኾነ ግን ዓመት መፀ ካብ ታሕሳስ ክሳብ ለካቲት ውርጪ ዝዘንባ ከተማ እያ። እዚ ውርጭ ግን ነታ ከተማ ፍሉይ ጽባቐን ግርማን ከም ዝውስኸላ ይዝንገር። ይኹን እምበር ንውርጪ ኣብ ግምት የእትዩ ዝተሃንጸ ትሕቲ ቅርፂ ዘይብላ ከተማ ብምዃና ጻዕቂ ትራፊክ ክረኣይን ጉዕዞ ነበርቲ ክሰናኸልኒ ዝርአ። እቲ ኣብ ከተማ ኢስታንቡል ዝርከብ ኣብ ትሕቲ ድልድል ቦስፖሮስ ዘሎ ሙያዊ መተሓላለፍ መስመር ከዓ ቡልጋርያ፣ ሮሜንያ፣ ዩክሬን፣ ጆርጅያን ደቡብ ምዕራብ ኤሽያን ምስ ካልእ ክፋል ዓለም ዝራኸባሉ እንኮ መስመር እዩ። ብፍላይ ድማ እታ ብሃብቲ ነዳዲ ኣብ ቅድሚት ደረጃ እትስራዕ ሩስያ ነዳዲኣ ናብ ኩሉ ኩርናዓት ዓለም እተካፍለሉ ዋና መስመር እዩ። ካብ ሻንጋይ ቻይና ዝብገሳ መራክብ እውን ኣብ ክንዲ ብመስመር ስዊዝ ካናል ጌረን ብጂብራልታር ዝሓልፋ ብመስመር ቦስፖሮስ ብፈለግ ዳኑን ኣቢለንን ናብቲ ዝዓበየ ወደብ ኣብ ኤውሮጳ ዝኾነ ወደብ ሮተርዳም ዘምርሓ። ቤተ መንግስቲ ቶፕ ካፒ ኣብ ኢስታንቡል ካብ ዝርከቡ ታሪኻውያንን ገዘፍትን ህንጻታት ሓደ እዩ። ን400 ዓመታት ዝኣክል መንበሪ ሱልጣናት ኦቶማን ዝነበረ ህንጻ እዩ። ድሕሪ ምፍራስ ስልጣነ ኦቶማን ዝተመስረተ ናይ መጀመርያ ሙዚየም ሃገረ ቱርክ እውን እዩ። ኣብ ውሽጢ እቲ ቤተ መንግስቲ ድማ ናይ ኩሎም ሱልጣናት ኦቶማን ታሪኽ ህይወት ዝገልጽ ጽሑፍ ክዳውንትን ዝግልገሉሎም ዝነበሩ ነገራትን ህዝብን ክርእዮም ክፉታት ኮይኖም ኣለዎ። ዓበይቲ ሃይማኖታውያን ቅርስታት ዝርከብዎ ቦታ እውን እዩ። ናይ ነቢ መሐመድ ሴፍን ናይ እግሪ ዓሸራን ሓዊስካ ኣብ ሃይማኖት ምስልምና ዓብ ቦታ ዝወሃቦም ብዙሓት ነቢታት ዝግልገሉሎም ዝነበሩ ኣቕሓ ከም ቅርሲ ተታሒዙሉ ዘሎ ቦታ እውን እዩ። ከተማ ኢስታንቡል እቲ ኣብ ዓለምና ካብ ዘለው ዓበይቲ ማዕርፎ ነፈርታት ሓደ ዝኾነ ኣህጉራዊ ማዕርፎ ነፈርቲ ኢስታንቡል ዝርከባ ከተማ እያ። እዚ ካብ ማእከልታ ከተማ ኣስታት 35 ኪሎ ሜትር ርሒቑ ዝርከብ ማዕርፎ ነፈርቲ 76 ኪሎ ሜትር ስፍሓት ዘለዎ ኣብ ዓመት 9 ሚልዮን ተጓዓዝቲ ከእንግድ ዓቕሚ ዘለዎ
ኣብ ዓለምና ካብ ዘለው ብሉጻት ማዓርፎ ነፈርታት ሓደዩ ድሕሪ 2 ዓመት እቲ ዝካየደሉ ዘሎ ናይ ምስፋሕ መስራሓት ምስተዛዘመ ኸኣ ኣብ ዓመት ኣስታት 200 ሚልዮን ተጓዓዝቲ ከእንግድ ትጽቢት ይግበረሉ ናይ 93 ዓመታት ናይ በረራ ታሪኽ ዘለዎ መንገዲ ኣየር ቱርክ ድማ ሻውዓይ ዝዓበየ መንገዲ ኣየር ዓለምናዩ ልዕሊ 430 ነፈርቲ ብምውናንን 352 መዓልቦታት ብምሽፋንን ብብዝሒ መዓልቦታት ኣብ ዓለምና ኣብ ሳልሳይ ደረጃ ዝስራዕ መንገዲ ኣየር እዩ ሃገረ ቱርኪ ኣብ ጽላት ኢንዳስትሪ ማዕረ ብልጽጋት ሃገራት ዓለምና ምስጓም ካብ እትጅምር ነዊሕ ግዜ ኣቕፂራ ዘላ ሃገር እያ ካብቶም ዓወት ዝተጎናጸፈትሎም ጽላታት ድማ ጽላት ኮሚኒኬሽንን ወተሃደራዊ ቴክኖሎጂን ኣብ ቅድሚት ዝስርዑ እዮም ኩናት ፈጺሙ ኣብ ዘይጠፍኣላ ዓለም ንነብር ብምህላውና ኣብ ዜና ይኹን ልጥፎታት ማሕበራዊ መራኸቢታት ባይራክታር ዝብል ስም ሰሚዕኩም ትኾን ኢኹም ኣብ ዓለምና ሓይሊ ኣየራት 32 ሃገራት ዝጥቀመለን በሃገረ ቱርክ ዝተሰርሓ ድሮናት ወይ ድማ ወተሃደራውያን ሰብ ኣልቦ ነፈርቲን ባይራክታር TB2 ንድሮናት ምዕራባውያን ዘውደቐት ኣብ ኩናት ናጎርኖ ካራባህን ኩናት ሩስያን ዩክሬንን ብምስታፍ ውጽኢታውነታ ዘመስከረት ስራሓት ቱርኪ ድሮን ኮይና ነታ ሃገር ድማ ዓመታዊ ብቢልዮናት ዝትመን ኣታዊ ከዓብተላ ጸረ ነፈርቲ ክሩዝ ሚሳይል ታንኪ ወተሃደራውያን ነፈርትን መካይንን ከኣ ሃገረ ቱርኪ ናብ መንግስታት ዓለም እተከፋፍሎም ወተሃደራውያን ኣጽዋራት እዮም ከም ውጽኢቱ ድማ ኣብ ዓመት ክሳብ 7 ቢልዮን ዝበጽሕ መኽሰባት ተሓፍስ ኣብ ዓለም ስም ቱርኪ ብጽቡቕ ክልዓል ካብ ዝገብሮ ዓውድታት ዓውዲ መፍራይ ክዳውንትን ጨርቅን ኣብ ቅድሚት ዝስራዕ እዩ እዚ 1.5 ሚልዮን ዝበጽሑ ዜጋታት ናይ ስራሕ ዕድል ክፈጥር ዝኽኣለ ኣብ ዓመት 38 ቢልዮን ዶላር ኣታዊ ትረኽበሉ ዓውዲ እዩ ጨርቅታትን ክዳውንትን ቱርኪ ብብሉጽነቶም ማለት ብኳሊቲዮም ዝፍለጡ ካብ ፍርያታ እቲ ፍርቂ ድማ ኣብ ሃገራት ኤውሮጳ ዝሽየጥ ንኣህጉር ኤውሮጳ ልዑል መጠን ዘለዎ ኣጅረቕቲ ካብ ዝቕርባ ሃገራት ከኣ ቱርኪ ብቻይናን ባንግላዴሽን ተበሊጻ ኣብ ሳልሳይ ደረጃ ትስራዕ ኣብ ሓደ እዋን ብደረጃ ሃገር ክበሃል ዝከኣል ብፍላይ ድማ ደቂ ኣንስትዮ ኣሕዋትናን ኣዴታትናን ኣብ ዓሚቕ ፍቕሪ ናይ ቱርክ ፊልም ወይ ድራማ ወዲቕና ነርና ኢና ፈቲና ግን ኣይኮናን ግድ ሓቂ ተኸታተልቲ ፊልምታት ቱርኪ ገለ ወልፊ ዘትሕዝ ትሕዝቶታት ዘለዎም እዮም ንሕና ጥራይ ግን ኣይኮናን ኣብ ፍቕሪ ፊልምታቶም ወዲቕና ዝነበርና ፊልምታት ቱርኪ ኣብ 150 ሃገራት እዮም ናብ ቋንቋተን ሃገራት እንዳተተርጎሙ ኣብ መደበራት ቴሌቪዥን ዝፍነው ላቲን ኣሜሪካውያን ሪኦሞም ኣይጸግቡን እዮም ኤሽያውያንን ኣፍሪቃውያንን ውን ከማና ኢዘል ተሃሪሙ ዓማር ኮሶቭ ተኣሲሩ ሙሃነድ ኣፍቂሩ ኑር ሓሚማ ክብልዮም ዝውዕሉ ነይሮም ህዝብታት ማእከላይ ምብራቕውን ዕላሎም ብኦኦም ነይሩ ቱርክ ትበሃል ሃገር ብፊልምታታን ድራማታታን ቀልቢ ህዝብና እንዳወሰደት ባህልና ክትብርዝ ዘልናያ ዝበላ ሃገራት ማእከላይ ምብራቕን ሰሜን ኣፍሪቃን ድማ ኣብ ሓደ እዋን ፊልምታት ቱርኪ ኣብ ሃገረን ከይርአ ክሳብ ምእጋድ ደረጃ በፂሐን ነይረን እየን ቱርኪ ሓንቲ ካብተን ቀልጢፈን ምስ ሲነማታት ዓለምና ዝተላለያ ሃገራት እያ ካብ 1898 ዓመተ ምህረት ጀሚራ ምስ ሲነማታት ዝተላለየት ሃገር እያ 1940ታትን 1950ታትን ወርቃዊ ግዜ ፊልምታት ቱርኪ 1990ታት ናይ ውድቀት ድሕሪ 2000 ዓመተ ምህረት ድማ ናይ ዳግመ ትንሳኤ ግዜያት ክበሃሉ ይኽእሉ ቱርኪ ተኸታተልቲ ድራማታትን ፊልምታትን ኤክስፖርት ብምግባር ዓመታዊ ብቢልዮናት ዝትመን ገንዘብ እትሓፍስ ሃገር እያ ቱርኪ ኣብዚ ሕጂ እዋን ናይ ቴሌቪዥን ተኸታተልቲ ድራማታት ኤክስፖርት ብምግባር ንኣሜሪካ ስዒባ ካልአይቲ ፊልምታት ብምፍራይ ድማ ምስ ብሉጻት 10 ሃገራት ዓለምና እትስራዕ ሃገር እያ እቲ ናይ ቱርኪ ብራድ ፒት ተባሂሉ ዝፍለጥ ኪቫንች ታትሉግ ወይ ሙሃነድ ድማ ብፊልምታት ቱርኪ ዓለምለኻዊ ተፈላጥነት ካብ ዝረኸቡ ተዋሳእቲ ኣብ ቀዳማይ ደረጃ ዝስራዕ እዩ ምቁር መግብታት ምምጋብ ትፈትው ምስ እትኾኑውን ቱርኪ ልክዓዊት ሃገር እያ ሉኩም ይዝበሃል ኣብ መላእ ዓለም ቱርኪሽ ደላይት ብምባል እዩ ዝፍለጥ እዚ ቅድሚ 500 ዓመታት ኣብ ቤተ መንግስቲ ጥራይ ዝፍለጥ ዝነበረ ሉኩም ሎሚ ኣብ ኣብያተ መግብታት ዝሽየጥ ኣብ ኩሉ ኩርናዓት ቱርኪ ዝርከብ ምቁር መግቢ ኮይኑ ብምህላው ገዚእኩም እንተጣዓምኩሞ ኣይክትጣዓሱን ኢኹም
نباقلافا تفلتوا ويدما فتوت باقلافا مستخونو دما تركي عد باقلافا تركاوያን ካብ ግዜ ኦቶማን ኢምፓየር ጀሚሮም ዝምገቦ ዘለው መግቢ ድማዩ ከባቡን ከም ዝሎሚ ብህዝቢ ዓለም ልዑል ተፈላጥነት ከየጥረየ መግቢ ቱርካውያን ጥራይ ነይሩ ቱርካውያን ምቁር ነገር እንዳበላዕካ ሻህ ምስታይ ዝፈቱ ህዝብዮም ብዘህለኽዎ መጠን ሻህውን ኣብ ዓለምና መዳርግቲ የብሎምን ወዲ ሰብ መሬት ሓሪሱ ዘርኡ ምህርቱ ዓጺዶ ክበልዕ ዝጀመረሉ ትክክለኛ ቦታ ኣበይ ከም ዝኾነ ክሳብ ሎሚ ኣከራኻሪ ዛዕባዩ ብዝተኻየዱ ብርክት ዝበሉ መርመራታት ዝተበጽሐ መደምደምታ ግን እቲ ቦታ ኣብ ማእከላይ ምብራቕ እቲ ግዜ ድማ ቅድሚ 12,000 ዓመታት ምዃንዩ እዚ ሎሚ ሃገረ ቱርኪ ተደውኪናትሉ ዘላ ከባቢ ድማ እቲ ፈላም ቦታ ከም ዝነበረ ይዝእመን ሎሚ 50 ሚእታዊት ካብ መሬት ቱርኪ ልሙዕን ንሕርሻው ንጥፈታት ምቹእን ኮይኑ 20 ሚእታዊት ቱርካውያን ድማ ብዓውዲ ሕርሻ ምስናበሩ ጽላት ሕርሻ ድማ ኣብ ቁጠባት ሃገር ናይ 7 ሚእታዊት ኣበርክተለዎ ኣብ 2023 ዓመተ ምህረት ንኣብነት ካብ መሸጣ ሕርሻው ምህርቲ ናይ 68.5 ሚልዮን ዶላር ኣታዊ ክትረክብ ክኢላ ነይራ መንግስቲ ቱርኪ ንሓረስቶት ሃገሩ ብርክት ዝበለ ሓገዛት እዩ ዝገብር ድጎማ ዝተገብረሎም ምሩጻት ዘርእታት ፈልስታትን ብነዳዲ ዝሰርሓ ጀነሬተራትን ድማ ብኣዝዩ ርትዓዋጋ ይቕርበሎም ሕጽረት ማይ ከየጋጥሞም መስኖኣውያን ዛላታት ይሰርሓሎም ዘላቂ ኣቕርቦት ማይ ንምርግጋጽ ድማ ኣብ ፈለጋት ቲግረስን ኤፍራጠስን 22 ዲጋታት ኣብ ምህናጽ ይርከብ 7500 ሜጋዋይት ሓይሊ ኤሌክትሪክ ናይ ምምንጫው 1.8 ሚልዮን ሄክታር መሬት ብመስኖ ናይ ምልማዕ ኣገልግሎታት ድማ ይህቦ እዚ ናይ መስኖ ዲጋ ድማ ን1000 ሓረስቶት ብቐጥታ ተጠቀምቲ ከም ዝኾኑ ይገብር ብዘይካዚ መንግስቲ ብተወሳኺ ፍርያቶም ምእንቲ ክብርክት ዝገብሮም ዝተፈላለዩ መጽናዕታት ሓረስቶት ምህርቶም ብጽቡቕ ዋጋ ምእንቲ ክሸጡ ብመንገዲ ኤምባሲታቱ ዓለም ለኻውያን ፕሮሞሽናት ወይ መዋዓውዒታት ይሰርሓሎም እቲ ዓብ መስጊድ ሓጂያ ሶፊያ ኣብ ሃይማኖታት ምስልምናን ክርስትናን ኣብ ታሪኽ ዝጥቀስ ምንዋሕ ዕድመ ብዘይደብዘዞ ጽባቕኡን ዝተፈላለዩ ምንቅጥቃጣት ምድሪ በዲሁ ክሳብ ሎሚ ክሰርር ብዘኽኣሎ ዘገርም ድልዳሊኡን ኣብ መላእ ዓለም ጉኑን ስም ዘለዎ መስጊድ እዩ እቲ 55 ሜትር ቁመት ዘለዎ ናሕሲ ዝመስጊድ ማእከሉ ብወርቂ ዙርያኡ ድማ ብናይ ወርቂ በናጅር ዘጌጸ እዩ 7500 ትርብዒት ሜትር ስፍሓት ዘለዎ መስጊድ ሓጂያ ሶፊያ ኣብ ውሽጡን ኣብ ደጊኡን ኣብ ሓደ ግዜ ከባቢ 15,000 ምእመናን ከእንግድ ይኽእል እዚ ሓደ ካብ ኣደነቕቲ ህንጻታት ዓለምና ዝኾነ ህንጻ ነዚ ዝመስል ጽባቐን ግርማ ሞገስን ሒዙ ዝተሃንጸ ቅድሚ 1500 ዓመታት ምዃኑ ድማ እቲ ካልእ مستنكراو زانتيو تاريخ أجلجلوت إزهنتاون معرة صباغيون عدميون أدناغيو نحد شح عمتات بيت كريستيان ن487 عمتات مسجد ن8 حمشتن عمتات دما موزيوم وي بيت مذكر كوينو زغلغليو إذا أدنا هنصا مسرح هنصتو قدم 1500 عمتات أب نايلومي إسطنبول نشعو كونستانتينوبل بمحضر منغستي بايزانتاين يجمرو دحر 5 عمتات ب27 تحساس 537 عمت مرد دما بأقداو دق أصابات كاب ዝተሃንጹ أدنقت بيت كريستيانات حدا خوينو تزازمه كاب زحج زلو كفالات زهنصا خا اتوم دحيروم زتገጥሙሉ 4 مأذنيتات ጥራዮም ዘይነበሩ ብርግጽ በትድሕሪ ምዝዛም ህንጸቱ ድሕሪ 21 ዓመታት ዘጋጠመ ምንቅጥቃጥ ምድሪ ናሕሲ ጉልላት እቲ ቤተ ክርስቲያን ዕንወት ወሪድዎ እንደገና ከም ዝህነጽ ተገይሩ ኣብ ውሽጣው ናሕሲ ህንጻውን ኣብ ዝተፈላለዩ እዋናት ናይ ምጽብባቑ ስራሓት ተሰሪሖም እዮም በዚ ምኽንያት እቲ ህንጸት ድሕሪ ምዝዛሙ ን1000 ዓመት ዝኸውን ግዜ ከም ቤተ ክርስቲያን ኮይኑ ኣገልጊልዩ ب29 ግንቦት 1453 ዓመተ ምህረት ኦቶማን ንባይዛንታይን ስዒሮም ንከተማ ኮንስታንቲኖፕል ተቆጻጸርዋ እቲ ኣብ ስልጣን ዝነበረ ሱልጣን መሐመድ ካልኣይ ድማ ነቲ ቤተ ክርስቲያን ኣብ ክንዲ ምፍራስ ናብ መስጊድ ክቕየር ትእዛዝ ኣመሓላለፈ እዞም ሎሚ ኣብቲ ህንጻ ዝረኣዩ 4 መእዘኒታት ድማ ኣብቲ ግዜቲ ዝተሃንጽዮም
أوشتاو كفالة نحسن منادقون زنبرو نهيمانوت كريستنا زنصبارقو مسلتات قدوسان دما بأستمهروتات قدوس قرآن كم زشفنو تجبره 481 عامتات حليفهم بشحن 934 عامة مرت جن اتي أبو زمناويت ترك زخنة مصطفى كمال آتاتورك حاجة صوفيا كاب مسجد ناب بيت مذكر نغير تأزازا محلالفة 86 عامتات حليفهم بخلت تشحن 20 عامة مرت دما نايلون بريزيدنت هاجر تركي رسيب طيب أردوغان حاجة صوفيا ناب مسجد كغير تأزازا محلالفة اتمرحت بستغيرو أقلقلوتو زكاير حاجة صوفيا دما كاب كلت تشحن 20 عامة مرت جميرو كم مسجد كوينو أب مقلقال يركبالو يانارتاس وي تشايميرا أب قوز ركب نزحلف اغلت تشحن 500 عامتات أفيو زي فلت نبلبال حويو اتنايزل على محاو تباهيلون يتصوعيو كاب بس أحتي سألتن تمرامرت تاريخا يعرفو زي فلت بوتايو كاب كتما أنطاليا نشنخ دوبا ومعراب أب 8 كيلومتر رحكات زركب بوتا دمايو نابتي بلك حوز الرعي البوتا نمبتاح ناي اقر قعزو لمدمس هلوكا 3 دقيق عند عرف كامز زخون دما ناي 45 دقيق اقر قعزو يتصبيكا اتنبل بالحوي أب جزيك أتريخون ليت زيت أفق ولا كوايخون تبوق مذكرتا كتترف مس اتدلقن قعزوخا أب جزي مشت انت قبر كاي زمرت أخاوح زملقو كرباتات كتسجر سلت قدد دلدل زبلج أما انت لبس كاد ما يمكر كاب مسكرم كساب حدارن كاب ميازيا كساب سنن زلوا أوارح دما نختو عزلن تمرستين اتقابزن أوارح زرقة زحل زبلا كونتات عير دما نتقباغة نبلبال حوي زوجل حيو أفت أطرا نايز حوي كرس مدرنا أوشت حيزوان زلو 200 كالوت هيدروكربون غازاتن بتقاب تحت مريت زخصت نقحات ندقة أو التوت قالو جزي زخصت اتندقة زوت كيميكال مس أيرا بزراخة بلو جزي خا حوي فتر اتحاود ما بتوما بتوغبو زركبو كاب تحت مدرز بقاسو نقعات بيلو يندد اتحوي نزحلفو كل التشحن 500 عامتات تأفيقو زي فلت مخانو مبقاسي استفل عليو عفا تاريخات كخوني وترأيو اتكال اي تشايميرا زبل سموون مزي زتحا حازيو تشايميرا اب عفا تاريخ قريخ زركب رئيس عنبسا اكالات ايلن رئيس تمنن زلوو ازيو زفرح فتراتيو أب عالمنا عبيت فتصاميتات تاريخ استسندلن قلو وحدات هاجرات الوا نايزن هاجرات تاريخ جن أب كلمة تاريخ تركي كقوم زخئل يكونن تركي أب هايمانوتات كريستنا مسلمنان أيهودن وسان ترى زلوا هاجرا أب قدوس مصحف أيهوداويان زخنة توراه مصحف قدوسن قدوس قرآنن انفلتهم استمهروتات مبزحتهم أب مريت نايلوم تركيهم تفتيمهم تركي مبقسيت لقات تيغروسن إفرات أصنع اتمركب نه زعرفتلو أخرانات عرارات أبراهام نابكن عن قدم مرحون زنبرلا زنبرة كاران حويسكا إفيسون بإرغاموس تأرسيس أنطاكيان لوديكيان كلهم مدبرهم أب مريت نايلوم هاجر تركيام أب مصحف قدسن قدس قرآنن بقلص تصحيفو بزلو مسرت مركب نه اتماي أيهي دحر محلافو أب آخران عرارات يا عريفة آخران عرارات أب قدس قرآن جبل الجودي ويدما آخران جودي تواهيلي زقلت آخران عرارات نايت كباب حفشة ومتقوع خوينو قوبو جود دما نحد خابتهم آخرانات زملاخت متقوعو اتقاب كلتيو قدس متصحف تتقليس زلو آخران عرارات إذن عزبو زلن أخوينو أب نايلومي هاجر ترك دما يزركب مركبنه نبزو حشحات عمتاتيا أب تحت زآخرانات تقابيرات ريفا أب مجمرتا عسرا كفل زمنجن اتكبابي بخبيد من كتقات مدرت هرمة شعيد ما اتمدري نبزوح عمتات كابتريد دك أصابات كويلاتو زنبرت حقي كوات زخالة اتجزي شحن شعات ميتن 40 عام تمرتينيرو اتبوتا دما أبت تركي مساقرات أرمينيان إيرانن اتواسنلو مبرقاو كباويتات أوزونجلي رشيد سهران كرداو قاسا أباقعيو حدا معالتي أب علتاو ناي قسنا نتفتاتون كاللوغن حدا قدميو رئيو زي فلد قرطي ناي حدا نگر
ኣብቲ ኣኽራን ተዓዘበ ከይዶም ገይድማ ብዛዕባ ዝረኣዮ ቅርጺ ንነበርቲ ናይቲ ከባብን ሰበስልጣናት መንግስትን ሓበረ ይኹን እምበር ዘረባ ጓሳ ብምባልዮም ሸለሊሎሞ ረሺድ እዝኒ ከይተዋህቦ ሓበሬት እውን ከም ቆም ነገር ከይተራእየ 11 ዓመታት ሓለፋ እቲ ግዜ 1959 ዓመተ ምህረት ቦታ ድማ ኣብኡ ዞንጊሊ ነይሩ እቲ በሓይል ኣየር ጉጅለ ኔቶ ተልእኾ ተዋሂብዎ ኣብ በረራ ዝነበረ ኢልሃን ድሩፒናር ዝተባህለ ቱርካዊ ኣብራሪ ጀትን በዓል ሞያ ካርታን ኣብ ተልእኾ ኣብ ዝነበረሉ ግዜ ድማ ነቲ ቅድሚ 11 ዓመታት ብጓሳ ረሺድ ዝተራእየ ዘይልሙድ ቅርጺ ክሪኦ ከኣለ ነቲ መስተንክራዊ ቅርጺ መሬት ድማ ስእሊ ኣልዒልዎ ተመልሰ መርምራ ምስተገብረሉ እቲ ኣብቲ ኣኽራን ዝተረኣየ ቅርጺ ናይ ሓንቲ ዓባይ መርከብ ቅርጺ ምዃኑ ተረጋገጸ እቲ ዓብይ ናይ መርከብ ቅርጺ ኣብ ኣኽራን ኣራራት ዝተረኽበ ምዃኑ ድማ ምስቲ ኣብ ቅዱሳን መጽሓፍቲ ዝርከብ መርከብ ኖህ ኣብ ኣኽራናት ኣራራት የዕሪፋ ዝብል ታሪኽ ተዛመደ ድሩፒናር ነቲ ብዓይኑ ዝተዓዘቦ ብምጽሓፍ ምስቲ ዘልዓሎ ስእሊ ብምጥማር ከዓ ንመንግስቲ ቱርኪ ኣረከቦ ሓበሬታ ናይዚ ፓይሎት ግን ከም ናይ ትጓሳ ሸለላ ኣይተባህለን ኣይጸንሐን መንግስቲ ቱርኪ ተመራመርቲ ኣርኪኦሎጂ ናብቲ ስፍራ ለኣኸ እቲ ሓበሬታ ናብ መላእ ዓለም ተዘርጊሑ ድማ ህዝቢ ዓለም ነቲ ውጽኢት ብሃንቀውታ ኣብ ምጽባይ ኣተወ ድሕሪ ምርምር መርከብ ኖህ ምዃና ምስ ዝረጋገጽ ነቶም ብጉጅለ ተመቓቒሎም ዘለዉ ናይ ሃይማኖትን ሳይንስን ፈላጣት ዓለምና ኣብ ሓደ ሓሳብ ክቀራረቡ ዝገብር ኣብ ታሪኽ ስነ ፍጥረታት ዓብ ርኽበት እዩ ክኸውን ህዝቢ ዓለም ካብቲ ውጽኢት መርመራ ክልተ መረጋገጺታት እዩ ዝደሊ እቲ ቀዳማይ ተረፍ ንብረት መርከብ ኖህ ክኸውን እቲ ካልኣይ ድማ ከምቲ ኣብ ቅዱሳን መጽሓፍቲ ተጠቒሱ ዘሎ እታ መርከብ ኣብ ዝተሰርሓትሉ ግዜ ኣብቲ ከባቢ ከቢድ ዕልቕልቕ ማይ ተኸሲቱ ነይሩ ዶ ይነበረን ንዝብል ምርግጋጽ እዩ ማይ ኣይሂ ዝኣክል ዓብ ክስተትን ከም መርከብ ኖህ ዝኣመሰለት ዓባይ ስራሕን እቲ ልክዓዊ ቦትኦም ምፍላጥ ግን ከቢድ ኣይነበረን እቶም ብመንግስቲ ቱርክ ዝተላእኩ ተመራመርቲ ኣብቲ ከባቢ ቅድሚ ብዙሕ ሽሓት ዓመታት ከቢድ ናይ ማይ ዕልቕልቕ ተኸሲቱ ከም ዝነበረ ብዝገበሮ ምርምር ከረጋግጹ ከኣሉ እቲ መርከብ ኖህ ከይከውን ዝተጠርጠረ ኣብ ናይ መርከብ ቅርጽ ግን ናይ ተፈጥሮ ክስተት እምበር ናይ ኖህ መርከብ ምዃና ዘረጋግጽ መረጋገጺ ኣይረኸብናን ብምባልዮም ጸብጻብ ይሕሊፎም 20 ዓመታት ሓሊፈን ብ1979 ዓመተ ምህረት ድማ እቲ ከባቢ ከም እንደገና ብኽልተ ከበድቲ ምንቅጥቃጣት ምድሪ ተሃርመ ኣብዚ ግዜ እዚ ድማ ነገራት ካብታ ኣቐዲሞም ዝነበርዎ ንላዕሊ መሊሶም ክበርሁ ተራእዩ ኣብ ከባቢኡ ዝነበሩ የእማንን ሓመድን ብምንሽርታቶም ቅርጽ ናይታ መርከብ መሊሱ ክጎልሕ ተራእየ ብሰንኪ ዘጋጠመ ምንቅጥቃጥ ምድሪ ኣቃውማ ናይቲ ከባቢ እንክቕየር ናይታ መርከብ ቅርጽ ግን ምንቕ ኣይበለን እዚ ድማ ኣብቲ ቦታ ሓደ ዓቢ ምስጢር ከም ዘሎ ጥርጣረታት ክሓድር ገበረ እዚ ጥራይ ግን ኣይኮነን እቲ ኣደናቒ ክፋል ናይ ዛንታ ናብታ መርከብ ገጽካ ቅርብ ምስ ትብል ኣብ ጸጋማይን የማናይን መናድቕ ናይታ መርከብ ንላዕሊ ብማዕረዓቐን ዝተሰርሑ ንታሕቲ ትኽ ዝበለ ቅርጽ ዘለዎምን ኣብ ጎኒ ኣብ ማዕረ ርሕቀት ዝተተኽሉ ናይ ሓጺን ወይ ዕንጨይቲ ዝመስሉ ኣዕኑድ ጎሊሖም ክረኣዩ ጀመሩ እዚ ድማ ነቲ ቦታ ተወሳኺ ምርመራታት ክካየደሉ ድርኺት ኮነ ንመሬት ሰርሲሩ ንታሕቲ ብዝኣቱ ራዳር እንተ ተራእየ ድማ ኣብ ታሕቲ ዝተነጽፈ ኣብ ጎኒ ድማ ተኺሉ ዝቆመ ዝኾነ ገዚፍ ህንጻ ከም ዘሎ ብሳይንስ ክረጋገጽ ከኣለ ኣብ የማናይን ጸጋማይን ክንፍታት ኣብ ዝረአ መስመራት ኣብ ዝተገብረ መጽናዕቲ ድማ ሓደ ኣደናቒ ውጽኢት ተረኽበ ካብ ሰሜናዊ ጫፍ ክሳብ ደቡባዊ ጫፍ ኣብ ነፍሲ ወከፍ ናይ 2.7 ሜትር ርሕቀት ዝተተኽሉ ናይ ሓጺን ኣዕኑድ ከም ዘለዉ ተረጋገጸ ሳይንቲስታት ግን ሕጂ እውን ተፈጥሮኣዊ ናይ ሓጺን ማዕድን እዩ ብምባልዮም ክሓልፉ ወሲኖም ይኹን እምበር ተፈጥሮ ብዘይ ዝኾነ ይኹን ምዝንባዕ ኣብ ነፍሲ ወከፍ ናይ 2.7 ሜትር ርሕቀት ሓጺን ከቐውም ምኽኣሉ ዘይወሓጥ ብምዃኑ ንብዙሓት ወገናት ክወሓጠሎም ኣይከኣለን ካልእ ዘደንቕ ሓቂ እውን ኣሎ ኣብ ቅዱስ ቁርኣን ኣምላኽ ንኖህ መርከብ ክሰርሕ ካብ ምእዛዙ ሓሊፉ ኣቐንታ መርከብ ብግልፂ ተሓበረን ዘሎ ብኣንጻሩ ኣብ መጽሓፍ ቅዱስ ስፍሓት ቁመትን ንውሓትን እታ መርከብ ብንጹር ቁጽሪኡ ተቐሚጡ ዘሎ 300 ኪዩቢት ወይ
أمت نوحات 50 كيبيت سفحة 30 كيبيت قمة يخون بمبال اتي اب اخران ارارات استرخبناي مركب قرص دما نوحاتو 157 سنتيمتر 157 سنتيمتر نابتناي قدم ناي قبصاوያን معقني كيبيت وي امت مس زغير دما كمتي اب مصحف قدوس تغليص زلو بلك 300 كيبيت كوينيو صنحنا اتمرمر جن بز ايبقعن بشحن 985 عامه مهرت حدا امريكاو تمراماري اب معرباو كفال نايتا مركب حنتن اشتي قداد تعذبه كاب منجست تركي فقاد بمركب دما بتا قداد نتحتي 3 متر فحره دحر مفحرو خا قال ترف مرف قمصوتات رخبه نتزرخبو قمصو دما ناب اب امريكا زركب لاباراتوري وسدو وصيتو اگرامي نيرو حدا بزو حشحات عامتات زغطره قيح صغر انسسان ناي عنچيتي سبربارن دما كركب تخاله ازوم كلهم رخبتات اتبوتا ترى تفطراو قرص زيكونه اوشتو حدا عب مستير زحازه مخانو زرغاغصيم اتوم ابزخونه يخون نجر مرمران مكياد ناشتي منጭ ጥራይ زدليو ساينستات جن دحر زخل مرغاغصيتاتون انتخونه توسخي مرمرات نمكياد زخل اخول مرغاغصي ايرخبنان بمباليوم مرمرم زقارصو حتى امنتجن كابزن العلمو انتاي مرغاغصي تدليو زبليو تركي كابتوم اب قدسان مصحفتي تطقيسوم زلو بوتاتات ناي مبزحتهم مدبر مخانا نغيرناكم نيرنا اتا قرم 2000 عامتات جنون سم زنبرا كتما افسون ازيايا لومي كابز عنوه جزاوت وصاي اتا اب قدسان مصحفتي تطقيسو زلو صباقه زيل ولا دايخون امبر بحاجز تكنولوجي جن اتا ناشعو افسون نزتريو زلهم زمسل مسلي كم زنبرا كقمت تخيلو أنس أوكيا كساب لو مزلا كتما خوينا 4000 تركاويان دماي نبروا أبدو تركي أو سناسن دوبات سوريا دمايا تركب نساتهم أنتاكيا بمباليوم زتصوعوا اتي قدم 3 عامتات أب سوريا زقات أماشو عتنت بشومون تستعك أنا من قدقات مدري بخبي دكان تعنوا لو مجن نزمس لزي يا حيزا زلا ناشد 6 عامتات تاريخ زلوان كاب جماجم بحري ميديترانيان أستات 10 كيلومتر رحقات ركبن ترسيس دما لوم 350 شح تركاويان زنبرولا كتما خوينا نزن عزبو زلنا مسلتونن بحكمنان نقد اجرقتن اتفلت زنبرتن مدبر حنتي كابشو عتا بيت كريستيانات ايشيا زنبرتن لوديكيا جن لوم فريسيا بيرغاموس ون لك كم لوديكيا فراريسا ناب قرص تغيرا زلا ختمايا اب تقع بيرغاما اتبهال كتما تمسريتا سوسا شحن برتدما ينبروالو تركي اب معرباو عالم اب قنيات لدت هيابات بمهاب ناي زفلت سانتا كلوز هاجرونيا اتناي شعو قدوس نيكولاس نايلوم سانتا كلاوس وي ابو لدت ناي كتما مايرا ابون سنبريو مايرا ناي سلطانه ليسيا حمبرت زنبرت كتما خوينا اب نايلومي مريت ترك دما يعنيرا مقابرات مايرا دما هيهم سكر ناي تسلطانيوم نزت تعزبو زلخم كوحي بمفنقال مقابر دك سبات كجبرو زخالو قدمي 2500 عامتاتيو مقابر مايرا ابزوبا انتاليا طغا كتما دميري زركب بمسرت امنات ليسيا سبات مسموتو كنف زلوم فطرتات بممصايوم نابت دحرموت زلو هيوت زوسدوم مقابروم ابرخت غبوتات كسراح زغبر دما غعزو نخقللوم تباهيليو سلطانة ليسيا وهدت سلطانتات برشان غريخن كوينو بمنجست اوتومان كساب زوحات اب تركي قلوح تسلواز قدفة سلطاني نيرو باركس كورات تخطاتلتي مستيات علم نلومي زدالنايو نهاجر تركي زدهسس مدب از استخطاتلكم وينيرو ابقات علي بستفلي مدب كساب نمتاكم سسنايو علم